ሓደ ካብቶም ኣዝዮም ዝሰንብሉ ርድኢታት ዶስቶየቭስኪ ክፍኣት ብቐንዱ ካብ ድንቁርና ማሕበራዊ ኩነታት ወይ ግዳማዊ ኩነታት ኣይመጽእን ዝብል እዩ። ክፍኣት ካብ ልቢ ወዲ ሰብ ባዕሉ እዩ ዝፍልፍል ይብል። እዚ ኣብ መበል 19 ክፍለ ዘመን ሰውራዊን ተቐባልነት ዘይነበሮን ሓሳብ እዩ ነይሩ። መብዛሕትኦም ምሁራት ባህሪ ወዲ ሰብ ብመሰረቱ ዕቁን ምዃኑን ጉያት ባህርያት ድማ ካብ ዝተበላሸወ ማሕበራዊ ትካላት ዝመጹ ምዃኖም ይኣምኑ ነበሩ። ድኽነት ከተወግድ ትምህርቲ ከተመሓይሽ ማሕበራዊ ምሕወራት ክትጽግን እንተኽኢልካ ገበን ዓመፅን ሞራላዊ ብልሽውናን ክትወግዶም ትኽእል ኢኻ ኢሎም ይምግቱ ነበሩ። ዶስቶየቭስኪ ግን ንጥራሕ ዝባን ባህሪ ወዲ ሰብ ኣብዚሑ ስለ ዝረኣዮ ከምዚ ዝኣምሰለ ኣጉል ተስፋ ንዝህብ ክልስ ሓሳብ ክቕበላ ኣይከኣለን። ክፍኣት ከምቲ ማሕበራዊ ሃነፅቲ ከኣምንዎ ዝደልዩ ንላዕሊ ዝያዳ ምስጢራዊ ጽኑዕን ሱር ዝሰደድ ምዃኑን ይፈልጥ ነበረ። ዶስቶየቭስኪ ብዛዕባ ክፍኣት ዝነበሮ ርድኢት ኣብቲ ኣብ ማዓስከር ቤት ማእሰርቲ ሳይበርያ ን4 ዓመታት ኣብ መንጎ ቀተልትን ሸፋቱን ካልኦት ተረጽምቲ ገበነኛታትን ብዘሕለፈሉ ናይ ገዛ ርእሱ ተመክሮ እዩ ተቐሪጹ። እዞም ገበነኛታት እዚኦም ብሰንኪ ተስፋ ዘቑርጽ ኩነታት ወይ ግቡእ ትምህርቲ ብዘይምህላዎም ናብ ገበን ከም ዝተደፋፍኡ እዩ ነይሩ ትጽቢቱ። የግዳስ መብዛሕትኦም ገበን ዝፈጸሙ ኩነታት ኣገዲዶምዎም ዘይኮነስ ብምርጮም ከም ዝኾነ ተዓዘበ። ገሊኦም ንገበን ኣዝዮም ዘስተማቐርዎ እዮም ዝመስሉ። ሓድሓዲኦም ድማ ቅትለትን ዘረፋን ዝፈጸሙ ከም ሓደ ዓይነት መርኣይ ዓርሰ ምትእምማን ወይ ኣንጻር ማሕበራዊ መዚ ደው ዝበሉ ስለ ዝመሰሎም እዩ። ካልኦት ድማ ነቲ ስልጡን ባህርያት ወዲ ሰብ ካብ ፍጹም ኣረመንያዊ ባህሪ ዝፈልዮ መስመር ምስጋር እንታይ ስምዒት ከም ዝህብ ንምርኣይ ኢሎም እዮም ገበን ዝፈጸሙ። ካብ ኩሉ ንላዕሊ ንዶስቶየቭስኪ ኣዝዩ ዝረበሾ እዞም ሰባት እኩያት ምዃኖም ዘይኮነስ ካብ ተራ ሰብ ዝፈልዮም ገል ዓይነት መለለዪ ዘይምህላዎም እዩ። ጽራም ወይ ኣራዊት ዘይኮኑስ ከም ኩሉ ሰብ ተመሳሳሊ መሰረታዊ ስነ ኣእምራዊ ኣቃውማ ዘለዎም ሰባት እዮም ነይሮም። ከም ኩሉ ሕጊ ዘኽብር ዜጋ ንርትዒ ንስምዒትን ንሞራልን ናይ ምርዳእ ክእለት ነይርዎ። ካብኣቶም ብዙሓት በላሕቲ ገሊኦም ምቁራት ውሕዳት እውን ከይተረፈ ኣብ ዝተወሰኑ ኩነታት ናይ ብሓቂ ሕያዋት ክኾኑ ዝኽእሉ ነበሩ። ኣብ ህይወቶም ብዝገበርዎም መሰረታዊ ምርጫታት ግን ናብ ጸልማት ንዝመርሕ መንገዲ ተኸቲሎም። ከምዚኦም ዝኣመሰሉ ሰባት ተራጸምቲ ገበነኛታት ክኾኑ እንተኽኢሎም ናይ ክፍኣት ተኽእሎ ኣብ ኩሉ ሰብ ኣሎ ማለት እዩ። እዚ ግንዛቤ እዚ ንዶስቶየቭስኪ ምስ ዘይምቹእ ሓቃዊ ባህሪ ወዲ ሰብ ፊት ነፊት ክጋጠም ኣገድዶ። ከባቢና ይኹን ኩነታትና ሕማቕ ወይ ጽቡቕ ባህሪ ዝጽሕፈልና ጻዕዳ ወረቐት እንታይ ኣይኮናን። ኩሉ ሻዕ ረብሓና ንምስላጥ ንጓየ ረትዓውያን ፍጥረት እውን ኣይኮናን። ባዕሎም ንባዕሎም ብዝጋራጨው ድፊኢታት ንግናሕ ዝተሓላለኽና ፍጡራት ኢና። ኩሉ ወዲ ሰብ ናይ ቅድስና ይኹን ናይ ሓጢአት ዓቕሚ ኣለዎ። ነየናይ መንገዲ ከም እንስዕብ ብቐንዱ ኣብ ኩነታትና ዘይኮነስ ኣብቲ ኣብ ማዕሙቕ ነፍስና ብእንገብሮም ሞራላዊ ምርጫታት እዮም ዝምርኮሱ። ዶስቶየቭስኪ ነዚ ቴማ ብዝያዳ ገጸ ባህሪ ራስኮሊንኮቭ ኣቢሉ ኣብ ገበንን መቕጻዕትን ወይ ድማ ክራይም ኤንድ ፐኒሽመንት ብሓያል መንገዲ ይድህስሶ። ራስኮሊንኮቭ ካብ ክቡር ስድራ ቤት ዝወፀ በሊሕን ተሃዋስን መንእሰይ እዩ። ጽቡቕ ትምህርቲ ዝረኸበን ገስጋሲ ማሕበራዊ ኣረኣያታት ዘለዎን እዩ። ብድኽነት ወይ ብተስፋ ምቑራጽ ተደፋፊኡ ኣይኮነን ናብ ገበን ዘምርሐ። የግዳስ ንልምዳዊ ስነ ምግባር ክሰግር ዝኽእል ፍሉይ ውልቂ ሰብ ምዃኑ ንባዕሉ ንምርግጋጽ ኢሉ ቅትለት ክፍጽም ዝመረጸ። ዋጋ ዘይብላ ኣረጊት ሰበይቲ ቀቲልካ ገንዘባ ንስኡናት ምዕዳል ብሞራል ቅኑዕ ተግባር ከም ዝኾነ ብርትዓዊ ስነ ሙገት ንነፍሱ ስለ ዘእመና እዩ። ራስኮሊንኮቭ ንባዕሉ ዝሃቦ ርትዓዊ ምኽንያት ግን ዝተረቐቐ ዓርሰ ምትላል ምዃኑ ዶስቶየቭስኪ የርእየና። እቲ ሓቀኛ ሰንኪ ገበኑ ፍልስፍናዊ ዘይኮነስ ስነ ኣእምራዊ እዩ። ዶብ ናይ ገዛ ርእሱ ድሌትን ሓይልን ኣበይ ከም ዝኾነ ክፍትሽ ስለ ዝደለየ እዩ ገበን ዝፈጸመ። በቲ ንተራ ሰባት ዝድርቱ ሞራላዊ ሕግታት ከም ዘይቕየድ ምርግጋጽ እዩ ነይሩ ድልየቱ። ኣብ ልዕሊ ካልእ ወዲ ሰብ ናይ ህይወትን ሞትን ሓይሊ ምውናን እንታይ ከም ዝጥዕም ንምፍላጥ ስለ ዝሃረረ እዩ። እቲ ቅትለት ንድኻታት ምሕጋዝ ወይ ንገለ ዝዓበየ ሰናይ ተግባር ኣይነበረን። ናይ ገዛ ርእሱ ኣነነት ንምድንፋዕን ዝዓሙቑ ስነ ኣእምራዊ ድሌታቱ ንምምላእን እዩ ነይሩ። ራስኮሊንኮቭ ኣዝዩ መፍርሒ ዝገብሮ ስነ ኣእምራዊ ቅርጹ ካብ ናይ ብዙሓት ምሁራትን ፖለቲካውያንን ድሌይቲ ፍትሕን ብመሰረቱ ዝተፈለየ ዘይምዃኑ እዩ። ንደቂ ሰባት ግልጋሎት ምሃብ ብዝብል መምኽኔታ ክንደይ ሰባት ዝስካሕካሕ ተግባር ፈጺሞም። ንዝዓበየ ሰናይ ግልጋሎት ብዝብል መምኽኔታ ክንደይ ሰውራውያን እዮም ቅትለትን ግብረ ራዕድን ዝፈጸሙ።
ንፍትሕን ምዕባለን ክቡር ተወፋይነትን ብዝብል መምኽኔታ ክንደይ ስነ ሓሳባውያን እዮም ውልቃዊ ቂሞምን ናይ ስልጣን ጻምኦምን ከርውዩ ዝፈተኑ። ራስኮሊንኮቭ ነቲ ንብዙሓት ዘመናዊ ምንቅስቃሳት ዝገልጽ ሓደገኛ ጽምዶ ምሁራዊ ረቂቕነትን ሞራላዊ ዕውርነትን ይውክል። ብመሰረቱ ዘይረትዓውን እኩይን ባህርያት ምምኽናይ ርትዓዊ ስነ ሞገት ናይ ዝጥቀም ዝተምሃረ ሰብ መርኣያ እዩ። መብዛሕትኡ ግዜ ክፍኣት ካብ ዝተጋነነ ሞራላዊ ውድቀት ዘይኮነስ ቀስ ብቐስ መንፈሳዊ ምብስባስ ካብ ዘስዕቡ ኣናእሽቱ ሞራላዊ ዋጋ ዕዳጋታት ከም ዝፍልፍል ዶስቶየቭስኪ የረድእ። ዝበዝሑ ሰባት ሓደ ንጉሆ ብድድ ኢሎም ገበነኛታት ወይ ውልቀ መላኽቲ ክኾኑ ኣይውስኑን እዮም። ይግዳስ ቀስ ብቐስ ናይ ስነ ምግባራዊ ምምዝዛን ዓቕሞም ዝሽርሽሩ ኣናእሽቱን ተኸታተልትን ሞራላዊ ዋጋ ዕዳጋታት ይገብሩ። ንዝዓበየ ሓሶት ዘዳልውዎም ኣናእሽቱ ሓሶታት ይዛረቡ። ንዓበይቲ ዓርሰ ፍትወት ዘዳልውዎም ኣናእሽቱ ዓርሰ ፍትወታት ምኽንያታዊ ይገብሩ። ናብ ዝዓበዩ በደላት ንዝሳግርዎም ኣናእሽቱ በደላት ሸለሊቡ። ምስ ግዜ እዚ ዋጋ ዕዳጋ እዚ ከቢድ ክፍኣት ምፍጻም ዘይስቁሮ ሞራላዊ ብርሰት ይፈጥር። እዚ መስርሕ እዚ ኣብ ኣሕዋት ክራማዞቭ ብገጸ ባህሪ ናይቲ ንኣቦኡ ፎዶር ዝቐትል ስመርድያኮቭ ብብልሓት ተገሊጹ እዩ። ስመርድያኮቭ ክፉእ ኮይኑ ኣይተወለደን፣ ግን ኣብ ሞራላዊ ብልሽውናን ሲንክነትን ዝበዝሖ ሃዋህው ዓብዩ። ናይቶም ኣብ ከባቢኡ ዘለዉ ዓበይቲ ሰባት ምስሉይነትን ዓርሰ ፍትወትን ይዕዘብ እሞ በብቑሩብ ምእንተ ረብሕኡ ንኻልኦት ምትላል ተምሃረ። ንረብሕኡ ንዘገልግል ተግባር ዘመኽኒ ናይ ተበላጻይነትን ኢምንትነትን ፍልስፍና ኣማዕበለ። ቅትለት ኣብ ዝፈጸመሉ እዋን ሓቀኛ ናይ ሞራላዊ ስምዒቱ ሙሉእ ብምሉእ ኦሮማይ ጠፊኡ እዩ ነይሩ። እቲ ገበን ንዕድሚኡ ሙሉእ ከካይዶ ናይ ዝጸንሐ መንፈሳዊ ምብስባስ ተፈጥሮኣዊ መደምደምታ እዩ። ዶስቶየቭስኪ ብዛዕባ እንታይነት ክፍኣት ዘለዎ ዓሚቕ ርድኢት ግን ክፍኣት ምስ ሓርነት ኣብ ዘለዎ ርክብ እዩ ደሚቑ ዝርአ። ክፍኣት ብግቡእ ማሕበራዊ ምህንድስና ክውገድ ዝኽእል ዝሕዘን ሓደጋ ወይ ግዝያዊ ኣበር ኣይኮነን። ክፍኣት ናይ ደቂ ሰባት ሓርነት ዘይተረፍ ሳዕቤን እዩ። ሰባት ብሓቂ ጽቡቕን ክፉእን ናይ ምምራጽ ሓርነት እንተልይዎም ገለ ካብኣቶም ክፉእ ክመርጹ እዮም። ሰባት ሓቀኛ ፍቕሪ ናይ ምሃብ ዓቕሚ እንተልሃልይዎም ሓቀኛ ጽልኢ ናይ ምግላጽ ዓቕሚ እውን ኣለዎም። ሰባት ዓርሶም ንኻልኦት ክስውኡ እንተኽኢሎም ካልኦት ንዓርሶም ክስውኡሎም ምግባር ይኽእሉ እዮም። ሓርነት ጉጉይ ምርጫ ናይ ምምራጽ ናጽነት እውን ዘጠቓልል እዩ። እዚ ማለት ድማ ክፍኣት ካብ ህላወ ደቂ ሰባት ሙሉእ ብምሉእ ክውገድ ፈጺሙ ኣይኽእልን ማለት እዩ። እዚ ማለት ንክፍኣት ሸለል ኢልና ክንሪኦ ወይ ስቃይን በደልን ንምንካይ ክንሰርሕ የብልናን ማለት ኣይኮነን። እንታይ ደኣ ፍጹማት ሕብረተሰባት ክንፈጥር ወይ ሞራላዊ ውድቀት ክህሉ ዝኽእል ተኽእሎ ከነወግድ ትጽቢት ክንገብር የብልናን ማለት እዩ። ንክፍኣት ንሓንሳብን ንሓዋሩን ከም ዘጥፍእ ቃል ዝኣቱ ዝኾነ ይኹን ፖለቲካዊ ስርዓት ወይ ማሕበራዊ ህንጸት ወይ ገርሂ ወይ ዘየቕንዑ እዩ። ንክፍኣት ናብ ሕማም ኣእምሮ ወይ ማሕበራዊ ኣበር ዘውርድ ዝኾነ ይኹን ስነ ኣእምራዊ ክልሰ ሓሳብ ብዛዕባ ባህሪ ወዲ ሰብ ዓሚቕ ርድኢት ዘይብሉ እዩ። ነቲ ክውንነት ሓቀኛ ሞራላዊ ምርጫ መምኽኔታ ክፈጥረሉ ዝፍትን ዝኾነ ይኹን ሃይማኖታዊ ወይ ፍልስፍናዊ ስርዓት ሰብ ምዃን ማለት እንታይ ምዃኑ ንዝገልጽ መሰረታዊ ሓቂ ይኽሕድ ኣሎ። ዶስቶየቭስኪ ካልእ ዝተዓዘቦ ነገር ክፍኣት ሙሉእ ብምሉእ ንምውጋድ ዝግበር ፈተነ መብዛሕትኡ ግዜ ዝበኣሰ ክፍኣት ከም ዝፈጥር እዩ። ሰባት ብርትዓዊ ውጥን ኣቢሎም ንባህሪ ወዲ ሰብ ፍጹም ክገብሩ ከም ዝኽእሉ ምስ ዝኣምኑ መብዛሕትኡ ግዜ ኣብ ልዕሊ ተቃወምቶም ጽንኩር ስጉምትታት ንኽወስዱ ድልዋት እዮም። ብተወሳኺ ድማ ገበን ብውልቃዊ ምርጫ ዘይኮነስ ብማሕበራዊ ኩነታት ዝመጽእ እንተኾይኑ ገበነኛታት ብተግባራቶም ተሓተቲ ኣይኮኑን፣ መቕጻዕቲ እውን ኣይግብኦምን። እቶም ነቲ ገበን ዝፈጥር ማሕበራዊ ኩነታት ዘማቻቸውን ዘቐጽሉን ግን እቶም ናይ ሕብረተሰብ መሃንዲሳት ኣብ ልዕሊኦም ከውርድሎም ዝሃቀንዎ መቕጻዕቲ ይግብኦም እዩ ናብ ዝብል መደምደምታ ኢና ክንበጽሕ። እዚ ስነ ሞገስ እዚ ኣብ መንገዲ ማሕበራዊ ምዕባለ ደው ዝበለ ሰብ ኩሉ ኣድላይ ብዝኾነ መንገዲ ክውገድ ኣለዎ ናብ ዝብል መሰንበዲ ኣመልዩ ሰስታ ኣቢሉ ዘእትወና። ፍጹም ሕብረተሰብ ንምፍጣር ዝግበር ፈተነ ኣብ መወዳእታ ካብቶም ከቕንዖም ዝፍትን ዘሎ ሕብረተሰባት ንላዕሊ ኣዝዮም ዝኸፍኡ ሕብረተሰባት የፍሪ። ኣብ ኣጋነንቲ ወይ ዲመንስ ዘለዉ ገጸ ባህርያት ነዚ መስርሕ ፍጹም ይገልጽዎ። ብዛዕባ ማሕበራዊ በደል ሓቀኛ ሸቕሎትን ንውጽዓት ንምሕጋዝ ብዘለዎም ልባዊ ድሌትን እዮም ንጥፈታቶም ዝጅምሩ። ንሰውራዊ ስነ ሓሳብ ዘለዎም ተወፋይነት ግን ነቲ መሰረታዊ ሰብኣዊ ጨዋነቶም በብቑሩብ ይዓብቶ።
حلامهم ንምስኻዕ ካብ ምሕሳው ካብ ምስርቕን ካብ መቕታልን ዓዲ ኣይውዕሉን ውልቃዊ ጽልኦምን ቂምቶምን ብሓቂ ንፍትሒ ዝግበር ክቡር ተወፋይነት ከም ዝኾነ ንነብሶም የምኑ ኣብ መወዳእታ ካብቲ ፈለማ ክፈትሕዎ ዝሓሰቡ ማሕበራዊ ጸገማት ዝገደዱ ዓነውቲ ኮይኖም ኮፍ ይብሉ ካብ ሕብረተሰብ ክፍኣት ንምውጋድ ዝገብርዎ ፈተነ ንባዕሎም ናብ መጋበርያ ክፍኣት ይቕይሮም ብመሰረት ዶስቶየቭስኪ ንጸገም ክፍኣት ክወሃብ ዘለዎ ኩነታዊ ግብረ መልሲ ፖለቲካዊ ወይ ማሕበራዊ ዘይኮነስ መንፈሳዊ እዩ ብዝሓሹ ትካላት ወይ ብዝተመሓየሸ ትምህርቲ ንኽፍኣት ክነወግድ ኣይንኽእልን ንኽፍኣት ክንቃለሶ እንኽእል ብውልቃዊ ሞራላዊን መንፈሳዊን ለውጢ ጥራሕ እዩ ሕድሕድ ሰብ ምስቲ ኣብ ውሽጢ ልቡ ዘሎ ናይ ክፍኣት ዓቕሚ ፊት ንፊት ገጢሙ ኣንጻሩ ንኽቃለስ ክመርጽ ኣለዎ እዚ ቃልሲ ኣብዛ ህይወት እዚኣ ፈጺሙ ዘይወዳእን ናይ መወዳእታ ዓወት ዘይብሉን እውን እዩ ኮይኑ ግን ኣብ ቅድሚ እቲ ኸቢቡናን ሰፊኡናን ዘሎ ጸልማት ሰብኣውነትና ንምዕቃብ እቲ እንኮ መንገዲ እሱ እዩ ሓሓሊፉ ድማ ብጸጋን ሓቀኛ ንስሐን ናብ ምድሓንን ለውጥን ምምጻእ ይከኣል